كاب صلاة كندحن صلاة زي ولا كاب كنفتر انتخينا توصاني ناوش تعاومنا أي مالتي أزون وشت أو طريقة كنا كيد لنا ناتوقعنا ناتمعررنا نخدرنا ناتجمعنا ناتنقفنا نعرنا نخدرنا حزبنا ببدرجة أزلو أبب درجة أزلو قلقالة توزدلي اللي خبا وخيدو مقلقال بتعمي صقم زلو بتعمي صقم زلو طرح زي يكون استصفاوني ورزلو سو كاب زي أخنا وصوهن كلا لنا زي أول حنت مخاتي أزي سلامينا ندلي زولمات تنك سلام زغني عتقنا ململة هوبل تسلف وصع عمس نابل السلام يزيد هذه حزب تجرايسي يبكي يزلوا يزولكم زلهم سدراسو سي نبيت مزاجا خيدا نفتح خيدا نفكالي خيدا نمبرهت خيدا نفكالي نايز وصاني زدلي ولا كنت هنا كمودب كمنجستجن مسل عصوصانينا من الرجاز مقالة سانفتنا نسي غني لي كم يحديركم قاعد حال مساهم مون ايلو معنتي نخبرو مع السماتات حضر سواتنا نمخبار لالاونتنا بزل مريح قال ياو بتግራይ ደረጃ በበዓመት كل شيء كم نخبرو يتبعل زخبر زلو كافتم زحلفو بعالات نابعلنا يوم زمصانا حزي زلنا له مدرخ انت لنا حزي نخبرو بعل بتحستو ببهريو زتوسنه نتو كنتات بزمتن زتفله ناي مخان كنتات له زوم بعلات زيوم كنخبر كلنا تنخبر لهم وان تزنيو وشطاو كنتاتنا اقمتنا اتنا انت نخبر حزي زلنا يو كنتات انت لنا سلازي زتفله تخرت زتفله كوميتمنت استفلي حدنات استفلي تخرت زدليو معلت سماعتات كوين إنا نرخو مالتي سلازي زين تنبل حزي زلنا اللو خنتات أبكر ما نازلو زل خلتا نقرات نيو سأقاتات ونني هو فتناتات ونني هو انكر زولو زت حلاله زرف بزح زغانو سأقامات اللونا ጸጋታቱን ካለዋ ስለዚህ ዝባዓል ዚን ተናብዕልተ ለና እቶም ጸጋታት ማክሲማይዝ ገርና እቶም ጸጋታትና ናብ ረውሓና ናብ ዝለዓለ ናይ ረውሓና ጫፍ ኣብጽሕና እቶም ዝኒሄው ቡድሆታት ድማ በብደረጃኦም ፈቲሕና እንተወሲድናዮም ስለዚህ ጸጋታትና ማክሲማይዝ ተገርናዮ ጸጋታትን እውን ኣለዎ ፈተናታት እውን ኣለዎ ማለት እቶም ፈተናታት ሕዚ ህዝቢ ትግራይ ዘለዎ ኩነታት دارجا 4% خبابينا أو كوزصرنا زي 4% ناي تجراي مريت كاو كوزصرنا وصاي كم محدرانا وصاي زخون اللي خناتات كوينو أو أوزنبر محارسنا قاليه بسودان أو سدات كاو عدي وصاي أو سدات قاليه أو تحت صلاي أو تحت صلاي افتمريت كوينوس جن أو تحت صلاي كوينو سات لبات الكاتجزاء تبهيلو كل نجار وصعتات ناتقبله أبو تحت صلاة الله قال قالي دما نابزرخو زتبتن الله بقندو دما أو تندان مع عسكراتن تداوينو زبلع زلحس قماس زيولو عدد موت عدد شجر زخنا حورة سهلنا زي عوي فتنا إمالتي أزوي مسارات زجبر لا على وجزاتنا بزي محاسناي لا على وجزاتنا بتحت صلاة سلازلو حزبنا قوم زي لتفناقيلو أو حسر مكرا أموت أو حدا قال له مالتي كلاي سألاقي بكل مراي زخبنا زلوا هذي مالت كسبكنا بكل مراي وتدروا مدلواتهون أو زجورلو كل عينتنا إيكونومي كبجت كفتز بس إحنا بجت جميركا كلهم عينت نا إيكونومي سقطت بقطتها يكون بتزاري نهزب تجراي يتقومي زبهالو نهزب تجراي يربحي زبهالو نا إيكونومي من قصقاسات بمولهم قال يوم بقطتها بقول قال يوم بحبو زخل كل اللغناتات أو زل اللغناتات ينزلنا بجت بسرعة
بتو فيدرال قمر زبلنا كابزي سدد أوارح خوين له ندادي تماساسالي ناي ندادي عصوا تماساسالي بانكي كاب بهراو بانك زلوا بانكتات ناي تግራይ ቅርሺ ካብዘይ ይላኸለን أوارح ገይረን له ስለዚህ ዝርካው ኣብ ንግድ ባንክ ከፍተና መንግስቲ ባንክታት እኳ ዝዓቆረ ነጋዳይ ወይ ማሕበረሰብ ወይ መንግስት ሰራሕተኛ ንሰን እውን ክትቀመለን ዘይኽእል ተናይ ዋዕሉ እኳ ኣውፅኡ ናብ ዕዳጋ ከውፅአለን ከውዕለን ዘይኽእለሉ ኩለ መዳይ ዕፅዋ ኣብ ዝግበረሉ ዘሎ ኩነታት ኮይና ኢና ዝበዓል ዙይ ነውዕሎ ዘለና ማለት እዩ ብተመሳሳሊ ዲፕሎማሲያዊ ናውዚ ባይዘ ናብ ኢትዮጵያ ናብ ትግራይስ ካብ ኢትዮጵያ ይኹን ካብ ዓለም ካብ ዝኾነ ከባቢ ገለልተኛ ሚድያ ገለልተኛ ትካላት ከኣትዎ ይፍቀድን ኣውዚ ዘሎ ኩነታት ሪኦም ዘጊቦም ንዓለም ከፋልጡ ርእቶም ክህቡ ሓሳብ ክህቡ ናይቲ ህዝቢ ኩነታት ክርእዩ ንዓለም ከቃልሑ ይፍቀደሎም ኣብ 21 ክፍለ ዘመን ዝኾነ ህዝቢ ወይ ሃገር ረኺብዎ ወይ ገጢምዎ ዘይፈልጥ ናይ ኢኮኖሚ ማሕንቆ ተገይርልና ካብዚ ኣሕልፍ እንተይልናውን ናይ ወታደራዊ ምድልዋትን ምፍርራሓትን ኣብ ርእሰና ሎሞ መጻናኩም ጽባሕ መጻናኩም ኣብ ንበሃለሉ ኩነታት ካብዚ ሰጊሩ ድማ መጥቃዕትታት እውን ወታደራዊ መጥቃዕትታት ኣፍተን ወሰን ዘለዋ ከባቢ ኩሉ ሻዕ ወታደራዊ ትንኮሳ ኣሎ ሰብ ይፈራራሕ ይርዕድ ይትኮስ ይቅተል ከምኡ ዝበለ ኩነታት ኣሎ ካብኡ ሓሊፉ ድማ ኣብ ብዙሕ ከባቢታት ብተደጋጋሚ ናይ ድሮን ደብዳባት ኣሎ ናይ ድሮን ምፍራራሓት ኣሎ ሶት ወታደራዊ ምንቅስቃስ እውን ብጣዕሚ ጸላኢ ኣጠናኺሩ ኣብ ዝብለሉ ኩነታት እዩ ዘሎ ስለዚ እዚኦም ቀንዲ ስጋኣታትን ማሕንቆታትን ናይ ህዝቢ ትግራይ እዮም ዝኒሑ ሕዚ ማለት እዩ እዚኦም ብተሓደ ይኹን በቲ ካሊእ መዳይ ክንቅይሮም እንተዘይክኢልና ወይ ክቅየሩ እንተዘይክኢሎም ሕዚ ህልውና ብሄር ከም ህዝቢ ናይ ህልውና ንሓደጋ ናብ ዝለዓለ ሕቶ ኣብ ዝበፅሐሉ ደረጃ ኢና ዘለና ማለት ከም ህዝቢ ክንህሉ ከም ብሄር ክንህሉ ዝወለዶ እዚ ንቐጻሊ ክህሉ ከም ህዝቢ ዝኾነ ክፋል ማሕበረሰብ ዝኾነ ግዛዕ ኣይኮነን ከም ህዝቢ ከም ብሄር ኣብ ናይ ምህላውን ኣብ ዘይ ናይ ምህላውን ሓደጋታት ከም ዘለና ያው ንኹሉ ግልፂ ማለት እዩ ካብኡ እዚ ተወዲብና ቶም ጸጋታት ድማ እኒአውና ነዚ ክንሰግሮ ንኽእል ክንብድኸሉ ንኽእል ጸጋታት ድማ እኒአና ተሓደ ጸጋ ንነዊሕ ግዜ ናይ ትግራይ መሪሕነት ናይ ትግራይ ፖለቲካ ማእኸሉ ስሒቱ ምእኹልነት ጠፊእዎ ፈሕብትን ኢልሉ ዝነበረ ኩነታት ሕዚ እርንብ ኢሉ ናብ ሓደ ዝተወደበ መንግስቲ ስርዓት ናብ ዘለዎ መንገዲ መፅዮ ኣለዚ እዚ ሓደ ጸጋ እዩ ስርዓት እኒአና ማለት ክንመርሕ ክንምራሕ ክንግራሕ ክንገርሕ ስርዓት እኒአና ሕዚ ናይ ትግራይ መሪሕነት ምሕደረኡ ማልቲ ፖላርስ ተፈጢሮም ሂር ኤንድ ዘር ኮይኑሉ ዝነበረ ሕዚ ዝተማእኸለ ምእኹልነት መንግስታዊ ምሕደራ ፈጢርና ኣለና ዝነበረ እዩ ዝፈጠርናዮ ሓድሽ ነገር የለን ግን ብዝተፈላለዩ ምክንያታት ድሕሪ ፕሪቶሪያ ብዝተፈጠረ ኩነታት ንጸጋታት ተባሂሎም ዝተፈጠሩ ኩነታት ጸጋታቶም ተመንዚዑ ንኻሊእ ፖለቲካዊ ሽርሕታት ዝውዕልሉ ኩነታት ተፈጢሩ ሕዚ እዙይ ናብ ኑር ምምላስ ጸጋ እዩ ማለት እዩ ስለዚ ኣብ ተወደበ ኣብ ሓደ መስመር ኣብ መንግስታዊ ትካል ኮይና ኩሉ ነገር ክንገብር ዕድል ስለ ዝበና ስርዓት ክንተክል ስለ ዝገብረና እዚ እውን ከም ጸጋ ምሳድ የድሊ ማለት እዩ እዚኦም ከም ጸጋ ወሲድና ናይ ኣመጻጻዕና እንታይ እዩ ዝመስል ህዝቢ ትግራይ ክሳብ ሕዝስ ታሪኻዊ ኣመጻጻኡ ከመይ እናበለ እዩ መፅኡ ታሪኻዊ ኣመጻጻዕና እንትርኢ እንተለና ባይዘይ ኩሎም ታሪኻታትና ብጸላእቲ እናተፈተና ዝመጻእናሎም እዋናት እዮም ዝበዝሑ ማለት ኣብ ኩሎም መድረኻት ኣብ ሕሉፍ መድረኻታት እንተወሲድና ኣብ ኩሉ ጸላእቲ ብዝተፈላለየ ምክንያት ከሰኩኑና ንሕና ከይንስኮን
كمو نابل إزمة تاريخنا صلاة كل جزء أسنان مسنا حصلنا كل جزء أما قالنا صلاة زين خسلنا موائل زموائل زي الكاز ذكر موائل يقولنا أو كلن صلاة صوت صلاة نامكتنا كولدنا ولدكم ونالنا أنا سجيرنا كم من تاين غونا لنا زول حتى خلى عليك اللي غوني صلاتي كي يطفونا خدو قصص لزي حاسو كل جزء قال يوم تهجوروا يقول يوم من تاينا كل جزء أقوم زي زول عنك اللي نبر زلس مليسهم حطنا وأنا هجوروا ويد اليوم تحط جن جلسيو صلاتي كي يطفونا كنورس لزي دليو تحدى مدرخ كتفنا مصاوي وتخلي مدرخ بويتك تخلي مدرخ بويتك أبنا هنا مدفع ديليتات سلاز مسرت كولدنا ولدنا ناتخا قوتنا هنا ناي مدفع ديليت ان تغبارن ناتورا رسي مسس لزلي حد سرعه انتفرسنا حد سرعه يتك مغنياتهم ويت وتادرا عقم ويت مرار حي يودق زلم برت تحساسوا يودق زلو سوانا زني يصلي تقصللو نفط دحري زني ولد يسكن نسو قصل يدل احنا دما مننتنا نقالس كمنا بل ازمس بدح اب كلهم موالاتنا انترينا كمونال كاوت انكر لنا نحنا مريحنتنا ودبيلو حدنتنا طنخر بيلنا صلاه بسعرنا له غزي استوسنه صبو نسقملو عدلات يفطر بستفال عليه مغنيات امريحنتنا او غزع زخونه مغودال انتفطر دما تتدغويل زنره ناي صلاه ادليت ينسعرر ناو زخونه ነገር دما ملس دما نبل كومنا ولا بفلاي دحرنا يموت ንጉስ አፄ ዮሐንስ አምጺኻ ድሕሪ ዘሎ ዓመታት በቃ ብዙ ፈተናታት ኢና ንሐልፍ ማለት ብድሕሪ ህዝብ ትግራይ ድማ ኣብ ኩለን መድረኻት ንላዕላውነቱ ንመንነቱ ከውሕስ ናተቃለሰ በብደረጃው እዩ መጺ ማለት ኣብ ቀዳማይ ወያነ ተወሲድና ትወጽዓ ዘበሎ ኣብ ዝኾነ እዋን ባይዘ ተቃልሲ ሕዝ ተፈጠረ ይኮነን ኢለ አንተውን ንምንታይ እዩ ህዝብ ተፈጠረ ጸላእትና ኩሉ ግዜ ምስፈተኑና እዮም ንሕና ድማ መግዛእቲ ንዘይ ምቅባል ኩሉ ግዜ ምስ መከትና ኢና ማለት ስለዚህ ቀዳማይ ወያነ ተወሲድናውን ናይዙ ወጽዓ ዚ መንቀል እዩ ቀዳማይ ወያነ ተወሲድና ናይዙ ወጽዓ ናይ ትግራይ ጭቆና ናይ ወጽዓ እዩ ሽዑ ቀዳማይ ወያነ እንትውላዕ ተለ ባይዘ ኣብ ኢትዮጵያ ኣብ ብዙሓት ከባቢታት ከም ዘለ ናይ ጎጃም ናይ ባሌ ዓመጻቱን ነሪ ተመሳሳሊ ነሪ ሽዑ አላውን ሽዑውን ቶም ካልኦት ዝነበሩ ዓመጽታ ይኮነ ዝድብደቡ ነይሮም ንትግራይ ብዝተፈለየ ምኽንያት ይድብደብ ነይሩ ትናይ ቀዳማይ ወያነ ዓመጽ እንትላዓል ተለው ካልኦት ናይ ኢትዮጵያ ከባቢታቱን ይላዓል ነይሩ ብዝተፈለየ ህዝብ ትግራይ ግን ይጭፍጨፍ ነይሩ ትምጭፍጫፍ ንሕዘ ይኮነን ማለት ንህዝብ ትግራይ ንመይኑ ናሬት ጌርካ ፈሊኻ ካፍቲ ናይ ካሊ ናይ ኢትዮጵያ ህዝቢ ናይ ምጥቃዕ ዲሌትን ተግባርን ዝጸንሐ እዩ ካብ ወለዶ ናብ ወለዶ እናተሰጋገረ ዝመጸ እዩ ስለዚ ቀዳማይ ወያነ ዝኽእሎ ናይ ቃልሲ ምልዓል ፈጢሩ ወሊዑ ነቲ ኩነታት ዝምጥን መሪሕነት ዝተወደበ መሪሕነት ሰኣን ምሳኑ ተደጉሉ ጸኒሒ ድጉል ናይ ቀዳማይ ወያነስ ድጉል ነቱ ዳሕረዋይ ወያነ መገሲ ነቱ ዳሕረዋይ ወያነ ብድሕሪኡ ናይ 67 ቃልሲ ያው ናይ ብሔራውን ደርባውን ወጽዓ ጭቆናን ምባል ተባሂሉ ዝተለዓለ ድማ ን17 ዓመት ብውሕዳት ኣተሓሳስባ ማለት ብ11 ሰብ ብ5 ብረት ዝተጀመረ ቃልሲ እዩ ህዝባዊ ምልዓል ፈጢሩ ማዕበላዊ ሓይሊ ፈጢሩ ኣብ ኣፍሪካ ብፍላይ ድማ ኣብ ቀርኒ ኣፍሪካ ትዝለዓለ ወታደራዊ ሓይሊ ዝበሃል ዓቕሚ ነይርዎ ዝበሃል ደርጊ ኣፍሪሱ ዲሞክራሲያዊ ስርዓተ ሃገር ክሃንጽ ተገይሩ እዩ ማለት እዚ ዝገበሮ እንትጅመር ተሎ ውሱናት 11 ሰባት እዮም ግን ትሕቶ ናይ ህዝቢ ስለ ዝኾነ 11 ሰብ ጀሚሮምስ ከም ህዝቢ ኣብ ዙርያኡ ዓሲሉ ዝተቃለሰሉ ምክንያት ካሊ ምክንያት ይብሉ ትሕቶ ህዝባዊ ስለ ዝነበረ ትመንቀሊ ናይ ህዝቢ ወጽዓ ስለ ዝነበረ ተቃልሲ እውን ነቲ ናይ ህዝቢ ወጽዓ ክፈትሕ ኢሉ ህዝቢ ስለ ዝኣመነ ተወዲቡ ኣብ ዙርያ እዚአን ዓሲሉ ህዝባዊ ማዕበል ፈጢሩ ካብ ትግራይ ሰጊሩ ብሔር ብሔረሰባት እውን ኣውዙ የዕሲሉ ድሕርቲ ናይ ናብ ማእኸል ዓዲ ምኻድ ምስ ተጀመረ ናይ ኢህዴግ ጥምረት እናፈጠረሉ ዝመፀ ምክንያት እሱ ኢሉ ይነበረን ናይ ኢትዮጵያ ሕቶ ይምልስ እዩ ዝብል ልዕልና ናይ ተሓሳስባ ልዕልና ስለ ዝፈጠረ
ምክንያቱም መበገሲታቱ ናይ ኢትዮጵያ ህዝቢ ናይ ኢትዮጵያ ዝነበረፍቱ እዋን ጭቆና ብፍላይ መበገሲቱ ናይ ትግራይ ጭቆና ይኹን ግን ተመሳሳሊ ኣብ ብሔራት ብሔረሰባት እውን ተመሳሳሊ ጭቆና ስለ ዝነበረ ካብ ትግራይ ሰጊሩ ናይ ኢትዮጵያ ብሔር ብሔረሰባት እውን ኣብ ዙርያኡ ዕሲሉ ደርጊ ዝበሃል ገዚፍ ጸላይ ገዚፍ ሓይሊ ገዚፍ ወታደራዊ ዓቕሚ ዝነበረ ሓይሊ ደምሲሱ ከም ሃገር ነፃ ኣውፅኡ ኣብቲ ሃገር ሓድሽ ተራእዩ ዘይፈልጥ ናይ ዲሞክራሲያዊ ስርዓት ተኺሉ ስርዓት ፌደራሊዝም ኩሎም ብሔር ብሔረሰባትን ብልክዖም ብመጠኖም ብመቁነኖም ኣብቲ ሃገር ተጠቀምቲ ዝኾኑሉ ናይ ፖለቲካ ናይ ስልጣን ናይ ኢኮኖሚ ብማዕረ ተጠቀምቲ ዝኾኑሉ ስርዓት ፈጢሩ ሓድሽ መዋዕል ፈጢሩ ኢትዮጵያ ማለት እዩ ኢትዮጵያ በሃገር ደረጃ በዓለም ደረጃ በአፍሪካ ደረጃ ተፈላጢት ወሳኒት ዓዲ ክትከውን ብኢኮኖሚ ብወታደራዊ ክትከውን ዝፈጠረ ስርዓት እዩ ህዝቢ ትግራይ መንቀሊኡ ነዚ ህዝቢ ትግራይ ድሓር ከምቲ ዝበልክዎ ትሕቶ ተመሳሳሊ ወፅዓ ዘለዎም ብሔር ብሔረሰባትን ንዓሰልዎ እናተሓወስዎ ከይዶም እዮም ግን ብቐንዱ ግን መሰረቱ ግን ቃልሲ ህዝቢ ትግራይ መንቀሊኡ ማለት እዩ ካብኡ ከምቲ ዓንተዎ ዝበልክዎ ጸላእትና ይሰዓሩ እምበር ተተሓሳስቦኦም ግን እናተሰዓረ ይመፀን ተተሓሳስቦኦም ኣይተቐየረን ምክንያቱም ጽሊእ ስለ ዝኾነ ጽሊእት ብመሰረቱ በተሓሳስባ ይእለን ኣብ ጽሊእት ዝተመስረተ ስለ ዝኸውን ስርዓት እንትሰዓር ተተሓሳስባ እናተሰዓረ ይመፀን ምክንያቱም ክነጥፍኦም ኢና ዝብል ተሓሳስባ ሱር ነቀል ኣይተበትኸን መሰረታዊ ስለ ዝኾነ ማለት ስለዚ ኢህአደግ ከይዱ ያው እናንሳዕረረ ኣብ ናይ 97 መረፃ ምልክታት ርኢ ኣብ ናይ 97 መረፃ ናይ ተቃውሞ ምልክታት ብፍላይ ውፅእ ኢሉ ኣብ ብሔር ኣብቲ ናይ ትግራይ ብሔር ውፅእ ኢሉ ጽሊኢታት ክንፀዋርቕ ጀሚሮም ማለት እቲ ጆኖሳይድ ናይ 2013 መጀመርታ ናይ ናህና ይኮነ መወዳእታ እዩ ክውድእዎ እዮም ዘይከኣሉ እምበር ንዘመናት እናዋህለልዎ ፀኒሖም ሕዚ ጉልበት ረኺብና ኢና ሕዚ ክነጥፍኦም ንኽእል ኢና ተባሂሉ ዝተኻየደ ጆኖሳይዳዊ ኩናት እዩ መጀመርያ ኣይኮነን ጆኖሳይድ ክትፍፅም ከለኻ ቅድመ ኩነታት ኣለዉ ህዝቢ ትግራይ ብህዝቢ ክፅላእ ሕልፊ ተጠቃሚ ከም ዝኾነ ካብ ኢትዮጵያ ሕልፊ ተጠቃሚ ከም ዝኾነ ብኢኮኖሚ ብስልጣን ተገይሩ በቲ ካሊእ ብሔር ክሰኣል ተገይሩ ብዙሕ ድራማታት ኣብ ኣደባባይ ተሰሪዕሉ ብመንግስታዊ ኣካላት ብግለሰባት ኣይኮነን ብመንግስታዊ ሚድያታት ብዝተወደበ ብዶኩመንታሪ ፊልምታት ሽዑ ህዝቢ ትግራይ ህዝቢ ኢትዮጵያ ኣብ ህዝቢ ትግራይ ዝለዓለ ጽሊት ፈጢሩ እዩ ሕዚ ንህዝቢ ትግራይ ኣብ ምጥፋእ ዝተሓባበረና ኣካል ክንረክብ ንኽእል ኢና ተባሂሎም ኣብዚ ርግፀኛታት ኢና ኣብ ዝበልሉ ግዜ እዮም እቱ ናይ 2013 ጆኖሳይዳዊ ኩናት መዛዘሚ ናይ ጥፍኣት ህዝቢ ትግራይ ኢሎም ጀሚሮሞ ድሓር ናፍታ ናይ ዓንቶ ኢና ክንምለስ ህዝቢ ትግራይ ኩሉ ግዜ ንመንነቱ ኣይደራደርን ንመንነቱ ስለ ዘይደራደር መኪትዎ እምበርቲ ናይ 2013 ዝነበረ ምናልባት ካሊእ ተዝኸውን ከምኡ ገይሩ መመከተ ዶ ኢልካ ሕቶ ትልዕል ኢኻ ኣብ ዓለም ኣብ ብዙሕ ከባቢታት ኣብ ብዙሕ ዓድታት ጆኖሳይድ ተፈጢሙ ናይ ትግራይ ጆኖሳይድ ፍሉይ ዝገብሮ ብናይ ባዕሉ መንግስቲ ጆኖሳይድ ዝተፈጸመሉ ህዝቢ ብሕታው ይገብሮ ዓለም ማለት ከምዚኦም ዝበሉ ጆኖሳይድ ኩናት ተፈጢሮም እዮም ብብዙሕ ከባቢታት ናይ ትግራይ ግን ዝተፈለየ እዩ ዝገብሮ ናይ ትግራይ ዝተፈለየ ዝገብሮ ንምንታይ እዩ ናይ ባዕሉ መንግስቲ እዩ ዝብሎ ዓደይ እዩ ዝብሎ እቲ መንግስቲ እውን ድራማ ህዝበይ እዩ ዝብሎ በዛ ኣካል ዝተፈጠረ ጆኖሳይድ ብምዃኑ ፍሉይ ይገብሮ ማለት እዩ
ስለዚህ ናይ ትግራይ ጀኖሳይድ ዝተፈለየ እዩ ዝገብሮ ህዝቢ ትግራይ ከም ሓደ ኮይኑ ከም ስድራ ስለዚ መከቶ ጥራሕ ኣልይዎ ትናይ ምጥፋእ ሓደጋ ትግበር ዝግባእ ኣብ መሬት ግበር ዝግባእ ጭካነ ኩሉ ተገይርናይ ተቐቲልና ኢና ተዘሪፍና ኢና ተዓሚፅና ኢና ኢኮኖሚና ንሓዋሩ ከየንሳዕረር ንሓዋሩ ንሽዑ ጥራሕ ክጠፍእ ዘይኮነስ ንሓዋሩ እውን መሊሱ ከይለዓል ተገይሩ እዩ ግን ከም ሓደ ኣብ ሓደ ረቢብና ድማ ተኣምር ዝኾነ ህዝቢ ክገብሮ ኢልካ ዘይሕሰብ ብተግባር ገይርናዮ ህዝቢ ትግራይ ከም ሓደ ካብ ጫፍ ናብ ጫፍ ሰራዊት ድማ ብልሒ ናይቱ መኸተ ኮይኑ ሰራዊት ህዝቢ ደጀን ኮይኑ ትውድብቲ መንግስቲ ድማ ነዚ መሪሑ ሞቢላይዝ ገይሩ ትግራይ ብዕንው ታዋላ እንትኾነት ደጊምና ክንሕዛዕ ዕዱለ ኽኢልና እዩ ብድሕሪኡ እቲ ናይ ፕሪቶርያ ምንም ጥርጥር የብሉን ፕሪቶርያ ንሕና ኣብቲ እዋን ንሱ ካብ መጀመርያ እንተኾነ እውን ንሕና ንሰላም ሕገ መንግስቲ ይከበር ሰላም ይምፃእ ንደራደር ከም ኣናባልና ኢና ናብታ ኹናት ክሳዕታ ኹና ዝጅምሩልና ክሳዕታ ድሮ ኹና ዝጅምሩልና ሕገ መንግስቲ ይከበር ንደራደር ኮፍ ንበል ፖለቲካ መፍትሒ እዩ ዘላቐ መፍትሒ ዘምፅእ ወታደራዊ መፍትሒ የምፅን ህዝቢ ተኩስኩም ቀቲልኩም ኣይትውድኡን ህዝቢ ተኩስካ ይቕተልን ኣይውዳእን ተዝውዳእ መወድኡና ነይሮም ብናትና መንግስቲ ጀኖሳይድ ተፈፂምና ጥራሕ ዘይኮነ ኣብ ትግራይ ዝተሳተፉ ሓይልታት እውን ኣብ ካሊእ ምስ ናይ ካሊእ ጀኖሳይድ ክትነፃፅር ከለኻ ብማተርያልስ ብኣካልስ ኣብ ናህና ጀኖሳይድ ዝተሳተፈ ዓድታትን ሓይልታትን ማዕለያ ይብሎም ህዝቢ ትግራይ ኩሉ ግዜ ንመንነቱ ስለ ዘይደራደር ኣብ ኩነታት ድማ ሓድነቱ ሓንቲ ምክንያቱም ባዚ ሓንቲ ዝገብረና ስኢልና ኣይኮናን ሓድነት ስኢለ ይመፅእ ሓንቲ ዝገብረና ንኩልና ሓንቲ ስለ ዝፀልኡና ፀላእትና እዩ ሓንቲ ንኸውን ፀላእትና ንኩልና መንነትና እዮም ዝፀልኡ መንነትና ስለ ዝፀልኡ ንሕና ድማ መንነትና ክነውሕስ ሓደ ኢና ዝደልዩ ፖለቲካ ፈላላይ ዛዕምዛዕ ይሃሉ ኣብ ምጥፋእ ግን ኣብ ጥቃሚ ይሃሉ ብርሑቕ ይሃሉ ትግራዋይ ምዃኑ ጥራሕ እዮም ዘጥፉ ፀላእትና ፀላእትና እዚኣ ስለ ዝኾኑ ድማ ሓደ ኮይና ንምክር ታሪክና እዙ እዩ ዘርኢ ሓደ ኮይና ንምክት ሓደ ዓይነት ፖለቲካ ተሓሳስባ ሓደ ዓይነት ቁመና ሓደ ዓይነት ግዛዕ ስለ ዘለና ጥራሕ ኣይኮነ ሓደ ዓይነት ኮይና ንምክት ንኩልና ዝፀልኡ ፀላእቲ ስለ ዘለውና ጥራሕ መቃቂሎም ኣይኮኑን ዝፀልኡና ዋላ ኒ ፖለቲካል ኮሬክትነስ እውን ፅኢሎም ነዚኢና ንፈቱ ነዚኢና ንፀልእ እውን ኮይብሉ ይፀልኡና ብግልፂ ከም ዝፀልኡና ብግልፂ እዮም ዝነግሩና ናይ ሓድነትና ምንጪ ኩሉ ግዜ ኣብ ታሪክና ፀላእትና ንኩልና ስለ ዝፀልኡ ንኩልና ከጥፍኡ መንነትና ካብ ምድረ ገፅ ከኣልዩና ስለ ዝደልዩ ምእንተ እዙ ኢና ሓድነት ናይ ትግራይ እውን ዝመፅእን ዝህሉን ኣቦቱ ዝቕፅልን ማለት ካብኡ ፕሪቶርያ ብዝኾነ ፀጋ ብዝኾነ ግዛዕ ዝመፀ ኣይኮነን ብመስዋእቲ ደቂ ህዝቢ እዩ መፅዩ ብመስዋእቲ እዩ መፅዩ ምንም ግዛዕ ካሊእ ዘረባ ይብሉ ኣብቲ እዋን ንሱ ምድርዳር ንሕና ካብ ሰናይ ጉሓቱ ምድርዳር እንደልዮ ነርና ፀላእ እውን ሽዑ ካብኡ ንላዕሊ ክቕፅል ስለ ዘይኽእል ጥራሕ እዩ ተቐቢልዎ ትድርድር ምእንተና ተባሂሉ ኣይኮነን ምእንተናማ ኩናት ዘጀምር እንታይ ነይርዎ ምእንተና እንተዝኸውን ነይሩ ኩናት ዘጀምር ኮይ ነበረን ኩናት ባዕሉ ጀሚርዎ ግን እቲ ኩነታት ንኡ ነፍቲ እዋን ንሱ ካብቲ ድርድር ወፃኢ ካሊእ ዕዱል ኣይነበሮን ብተነፃፃሪ ክልተ ሓይልታት እንተሃልይዎም ተነፃፃሪ ዓቕሚ ካብቲ ሓደ ናይቲ ሓደ ምህላዊ ይቐርን ብዝኾነ ምክንያት ግን ፕሪቶርያ ብመስዋእቲ ደቂ ህዝቢ እንተይፈትወ ፀላኢ ናብ ወንበር ኮፍ ዝበለሉ ዕድል እዩ
ገለገሊኦ ታይ ክገብሮ ይደልዩ ፕሪቶሪያስ ንኣና ጸጋ ተባሂሉ ዝተፈጠረ ከም ዝኾነ ገይሩ ዝቐምጥ ኣብ ሚድያ ሄር ኤንዘር ይስማዕ ኖ ብደምና እዩ ብደሚ ኣብ ብመስዋእቲ ፕሪቶሪያ ሰላም ንኣና ይጠቅም ደ ነይሩ ወይ ጠቅም ሰላም ካብ ሰናይ ጉሓት እውን ሰላም የድልየና ነይሩ ወላ ሽዑ እናተወጋእና ኣብ ኩናትና ኣለና እውን ሰላም እንደሊ ነርና ሽዑ እንደልዮ ነርና ኮይኑ ተቐቢልና ድማ ብጸጋ ስለዚ ፕሪቶሪያ በዚ መሰረት ከይዱ ፕሪቶሪያ ግን ስምምዕ ጥራሕ የተፈሪሙ እምበር ቶም ኣብ ስምምዕ ዝነበሩ ክፍጸሙ ተባሃሉ ኩሎም ግን ኣይተፈጸሙ ዓለማዊ ኩነታት ተርእናዮ እውን ሕዚ ዓለም ረብሓ እዩ ዝኾነ ዓለምስ መርኣያ ረብሓ እዩ ረብሓን ጉልበትን እዩ ክልቲኡ ሕዚ ፍትሒ ሕዚ ዓለም ፍትሓዊት ካብ ዘይትኸውን ጸኒሐ ሕዚ ድማ መርአይ ዝኾነ ናይ ዓለም መርአይ ናይ ዝኾነ ዓዲ መርአይ ረብሓ እዩ ዝኸውን ዘሎ ማለት ሓንቲ ዓዲ ተበዲላ ዶ ይተበደለትን ሓደ ህዝቢ ተበዲሉ ዶ ይተበደለን ዘይኮነ መርአይ ዝኸውን ዘሎስ ይበደል ይበድል ብዘይገድስ ነተን ዓድታት ብዝህቦ ረብሓ ይጠቅም ዶ ይጠቅምን ብዝብል ጉልበት ኣለዎ ዶ የብሉን ኢኮኖሚ ኣለዎ ዶ የብሉን ሶ የረብሐና ዶ የረብሐናን ብዝብል እዩ ዝረአ እምበር ሕዚ ፍትሒ ኣሎ ዶ የለን ዝብል ነገር ዳርጋ ጠቕሊሉ የለን ሕዚ ከምኡ እንተዝኸውን ነይሩ ፕሪቶሪያ ናይ ዓለም ማሕበረሰብ ኣብ ዘለዎ እዩ ተፈሪሙ ነይሩ ብቐንዱ ኣፍሪካ ሕብረት እዩ ኣማእኺልዎ ነይሩ ኣውሮፓ ሕብረት ምዕራባውያን ኣብኡ ኣለዉ ወክትግበር ሓንቲ ድፊት እኮ ይገብሩ ነበዳባይ እሶም ድፊት ተዝገብሩ እኮ ክትግበር ይከኣል ነይሩ እንተተግበረ ሰላም ምተፈጠረ ኣብቲ ከባቢ እውን ሰላም ምተፈጠረ ባይዞ ሕዚ ኣብ ከባቢና ዝህልው እኳት ንኣና ጥራሕ ኣይኮነ ንቀርኒ ኣፍሪካ ይጸልሱ ኢሉ ንኣበይንትና ጥራሕ ዝጠርፍ ኣይኮነ ኣብቲ zowana ሕዚ ኣብ ኩሉ ናይ ጠንቂ ምንጭ ይኸውን ኣሎ ናይ ጠንቂ ምንጭ ዝኸውን ዘሎ ገሊኡ ፖለቲካ እዩ ገሊኡ ረብሓ እዩ ሕዚ እቲ ዓለማዊ ኩነታት እውን ፍትሒ ዓለም ክዳንየና ኢልና ኮፍ ኢልና ንፅበየሉ እሞ ናይ ዓለም ዳይነት ንረኽበሉ ከምኡ ይፈቅድ እንት ዝኒአ ኩነታት ሕዚ ዝኒአ ኩነታት ሕዚ ጉልበትካ እክብ ኣቢልካስ ጉልበት ሃሊካ መሰልካ ምኽባር እዩ መሰልካ እንድሕሪ ኽቢርካ ጉልበት ሃሊካ ዝኾነ ህዝቢ ዝኾነ ዓዲ ዝኾነ መንግስቲ ዝኾነ ይኽብረካ ድኽም ተልካ ድማ ኩሉ ክደፍአካ ይደሊ ሶ ኩሉ ከይደፈአና ጉልበትና ስብስብ ምባል ምጥንኻር የድልየና ስለዚ ሕዚ እውን መዓልቲ ሰማእታት እንትነኽብር ተለና ሕድሮም ኣብ ጫፉ ምብፃሕ እዩ ሕድሮም ኣብ ጫፍ ምብፃሕ ላዕላውነት ትግራይ ምኽባር ተፈናቐለ ህዝቢ ናብ በረቱ ምምላስ ናብ መረበቱ ምምላስ እዚኣ ንምግባር ምምካት እያ ካሊእ መፍትሒ የብላን ኣብ መኸተ ኢና ዘለና ናይ መኸተ ምድላዋትናን ዓቕምታትናን ናብ ዝለዓለ ጫፍ ምምፃእ እያ ካሊእ ክስታይ የብላን ካሊእ መፍትሒ የብላን ተዘይኮይኑ በብመዓልቲ በብታራ ክንጠፊ ኢና ምዕራብ ግዛዕ ጠፊ ኣላ በብዕጫ ክትመፀና እያ ብታራ ክትመፀና እያ ንኩልና ክትመፀና እያ ስለዚ ገሊና ሶኒ ክንጠፊ ኢና ገሊና ሶሉስ ገሊና ረውዕ ኢና ንጠፊ በብታራ ኢና ክንጠፍእ ተተወዲብና ግን ብሓንቲ ግዜ ክንድሕን ኢና ምውዳብና ምምካትና ንክልተ ነገር ክጠቕመና እዩ ዓቕምታትና ውድብድብ ኣቢልናዮ ሒዝናዮ እንድሕር ጉልበት ኣሊና ተተደራዲርና ሰላም ደሊና ኢልና ኣለና ፅቡቕ ሰላም ዝደሊ ኣካል ተመፅኡ ኣብ ቦታና ኣለና ተዘይኮይኑ ስፁ ኢልና ንሞትን ክንምክት ኢና ዘለና ክንምክት ክንዳሎ ኣለና ክንዳሎ ካብ ባዕለ እያ ትጅምር ካብ ውልቀ እያ ትጅምር ምድላው ናይ ኩልና እኩብ እዩ ምድላው መጀመርያ ካብ ሓደ እያ ትጅምር ነንባዕልና ንውስን ንዳሎ ንምክት ንህሉውና እዩ ንኻሊእ ንግዛዕ ይኾነ ንባዕልና ክንህሉስ ክንምክት ኣለና ሕዚ ናይ ሕድሕድና ምንባርስ ናይ ሕድንና ንመኸተ ምውሳን እያ ትውስና ስለዚ ሎማዓንቲ ነኽብሮ ዘለና ሰማእታት ናይዚኦም ሕድሪ ኣብ ጫፍ ምብፃሕ ትግራይ ትስዕር እናበልዮም ተሰውዮም ትግራይ ክትስዕር ከዓ ክንገብር ኣለና ትግራይ ክትስዕር ክንውደብ ክንምክት ኣለና ስለዚ እዚ በዓል እዚ ሕድሮም ነኽብረሉ ሕድሮም ኣብ ጫፍ ምብፃሕ ድማ ላዕላዊ ትግራይ ምርግጋፅ እዩ ነዙይ ድማ ምምካት እዩ ምምካት ምውሳን እዩ
ስለዚህ ናይ መዓልቲ ሰማዕታት እዚ እንውስነሉ መዓልቲ እዩ እንውስነሉ ንኹናት ኣይኮነን ንህልውናይ ህልውናና ብሰላም ተመፅዩ እሰየ ሰላም ድሕር ዘይመፅእ ከከም መመፃፅኦ ህልውናና ክረጋገፅ ኣለዎ ዝብል እቲ ናይ ሎማዓንቲ ናይ ሰማዕታት በዓል እሞ ይቐኒየለይ ሰማዕታትና ዝወደቕሉ ዕላማስ ያው ይፍለጥ እዩ ንፍትሓዊ ንዲሞክራሲ ንነፃነት እዩ ስለዚ ኣብዚ ብርክት ዝበለ ፀገማት ኣለዉ ሕዚ ልዕሊ ኩሉ ክንርኢ ዘለና ውሽጣዊ ዓቕምና እዩ ውሽጥና ዘሎ ፀገም እንታይ እዩ ዝመስል ኣብ ደገ ዘለዉ ፀገማት ከ እንታይ እዮም ዝመስሉ ኢልካ ብደንቢ ተገንዚብካ ምርኣይ ኣገዳሲ ዝኸውን ማለት እዩ ስለዚ ኣብ ውሽጥና ቶም ሰማዕታትና ንፍትሒ ኢሎም እንድሕር ሓሊፎም ኮይኖም ፍትሓዊ ዝኾነ ሰናይ ምምሕዳር ዝለገሶ ኣካይዳ ድዩ እኒአዮ እዙይ ብደንቢ ክረአ ዝግብኦ እዩ ስለዚ ለኣብነት ተወሲድና ኣብ ናይ መሬት ተወሲድና ብዙሓት ኣድልዎታት ዝፍፀመሉ ዘሎ ውራታት ዝፍፀመሉ ዘሎ ከይዲ እዩ ስለዚ ስድራ ሰዋዕትና ይኹን ካልኦትም ይኹን ፍትሓዊ ብዝኾነ መንገዲ ኣይጥቀሙ እዩ ዘለዉ ዝውዝንየ ዘሎ ማለት እዩ ስለዚ ትልተቃለስናዮ ዕላማ ዘመራስሕ ኣካይዳ እንድሕር ሃልዩ ኮይኑ ከይዱ ብደገ ዘሎ ፀላኢ እንከይ መከትና ኣብ ውሽጥና ፀገማት ክፍጠሩ ብምግባር ብምሕላኽን እቲ ዕላማ ክንወፅሖ ንግባእ ነገር ከይበፅሓና ኣብ ሽግር ዘብፅሐና እዩ ማለት እዩ ስለዚ ኣብዚ ዘሎ ብደንቢ እቲ ኣብ ላዕሊ ዘሎ መራርሓ መንግስትና ተመሊሱ ዘሎ ኩሉ ብውዳውኡ ይኹን ካሊእ ይኹን ተጠርኒፉ ኣሎ ስለዚ ኣብዚ ዘሎ ፍትሓዊ ብዝኾነ መንገዲ ዝግልገለሉ ህዝቢ እናበኸየ ዝውዕለሉ ዘሎ መንገዲ ንምንታይ ኢሉ ይፍታሕ እዚ ብደንቢ ስርየስ ክሪአ ኣለዎ ዝብል ሓደ ሓሳብ ኣለኒ ማለት እዩ ካብኡ ይፍለጥ እዩ እቶም ዋና ነገር ድማ ኣብ ውሽጥና ፖለቲካዊ ዓቕምና ከመይ ኢና ንገብር ዘለና ለኣብነት ኣብቲ ፕሮፓጋንዳና ዘሎ ክያዶስ ዋላ ሓንቲ ስራሕ ዝበሃል ዝስራሕ ነገር የለይ ኣብ ሚድያታት ተርኢናስ ታራ ኣክቲቪስትታት ሎመዓልቲ ለይኮነ ይነዝሑ ካሊእ ይብሉ ስለዚ ውድብ ዝበለ ከምቲ ቅድም ኢሉ 2013 ዝነበረ ሕወሓት እንታይ ዕላማ ነፂሩ ትመቃለሲ ዕላማ እንታይ ምዃኑ ብደንቢ ቶም ፀላእትና ዝነዝሕዎ ዘለዉ ችግራት እውን ብደንቢ ዝቃለሰሉ ብደንቢ ምሁራን ካልኦትን ናብ ሚድያ ቀሪቦም ነቱ ዘሎ ኩነታት ዘረድኡሉ መንገዲ ክፍጠር ኣለዎ ስለዚ ኩሉ ግዜ ኣብ ሚድያ ዓብይ ፀገም እዩ ዘሎ ማለት እዩ ስለዚ ብምንታይ ዳ ኣይና ክነረድእ ደለይቲ ሰላም ምዃንና ንሕናሲ እዚ ንገብር ኣለና እዚ ፀገማት ይበፅሐና ኣሎ ስለዚ እዚ እናበፅሐና ናሃለየ ድሕና እውን እዚ ንሰላም ብምድላይ እዩ ኢልና ክንገልፅ እንተኮይና ናይ ግድን ኣብ ሚድያ ወፂና ዘሎ ሚድያ ዘሎ ሓሳብና ክንገልፅ ኣለና ስለዚ ኣብዚ ዘሎ ኣብ ናይ ሚድያ ዘሎ ችግር ክፍታሕ ኣለዎ ኢል ዝብል ሓሳብ ኣለኒ ማለት እዩ ካሊእ ብወታደራዊ መዳይና እውን ያው ዲተር ብምግባር ፀላኢ እቲ ዝገብሮ ዘሎ ምድላዋት ይኹን ካሊእ ይኹን ያው ናብ ሰላማዊ መንገዲ ንፈጥረሉ መንገዲ እውን ክንፈጥር ንኽእል ኢና ማለት እዩ እሱ እውን እቲ ምድላዋት ከም ዘሎ ኮይኑ ልዑል ምድላዋት ተገይሩ ብደንቢ ተሓሳባት እናተነፀረ ዝክኸደሉ መንገዲ እውን ክፍጠር ኣለዎ ካሊእ ኣብዚ ክገልፆ ልደሊ መቃለሲ ኣንፈትና እውን ንፁር ክኾን ኣለዎ ዝብል ሓሳብ እኒአኒ ማለት እዩ እንታይ እዩ ንፁር ክብል ከለኹ ትክክል እዩ ተፈናቐልትና ሓምሻይ ክረምቲ ኣብ ፀገምን ኣብ መከራን ኣብ ችግርን ከም ዘለዉ መሬትና ላዕላውነትና ተወሪሩ ከም ዘሎ ፍሉጥ እዩ ስለዚ እዙይ መሬትና ክምለስ ግድን ከም ዘለዎ ኮይኑ ብሱሩ ኸይ መሬትና ምስ መለስና ኸላበይና ልብል እውን ብደንብ ክረአ ክኽእል ኣለዎ ማለት እዩ ሕዚ እውን ውሽጣዊ ፅሬት ክነካይድ ኣለና እናተዋጋእና እናተማዓራረና ኢና ንኸድ ነርና እናተገማገምና እናተነቃቐፍና ንዓረና ኢና ንኸድ ነርና ሕዚ ተፃራሪ ሓይሊ ተዘርጊሑ ፀኒሑ እዩ ልክዕ መድረኽ ንእሽተይ ለውጥ ኣምፅኡ ኣሎ ሕዚ እውን ምሉእ ክንልወጥ ተኮይንና ዝሓሸ ፅሬት ክህሉ ኣሎ ሰናይ ምምሕዳር ብፅሬት እዩ ዝወፅእ እቲ ናይ ምቅላስ ሓይሊ እውን ብፅሬት እዩ ዝወፅእ ኣብዛ ሕዚ ግዜ ሓንቲ ደው ኣቢላትና ዘላ ናይ ሰራዊትና ጥንካረ እያ ንሳ እውን ሕድሪ ሰማዕታትና ኣይንዕብርን ዝብል ነገር ኣብ ግንባር ኮይኑ ዝከታኸት ዘሎ ሰራዊትና እዩ ክብሪ ይሃቦ ሕዚ እውን ዘለና ዝተመለስና ንኹን
زي تملسنا أو قلنا ممكن سلف ما ختنا خنت أنا غير كنود دبلنا زنت تبع حيلي كدميا كرد الله زود قبره تخل على الله زود عدكو عدك الله علامة غفتم الله كالي بيمان بس أجاملنا هزبنا نمم الأسلاب وحسبته هزبنا كابت أميتن سكتين هنا دحنا تخوينا تكبر عصواي كنت تحسها تخوينا تازل خرنا الشعب نوقفوا إلى من صبينا ذلوا طلعتي كنا برعنام تخوينا حزون تودينا خنك أسلنا بيمان أجام ذلوا ناي وحس سلام دليت مخنا بينا كوينا زي مخنا زقبر ركب مسجورة بتناول لا زي كنا حيلنا عقمنا كداخل مزخل حسب مزرقح نو عقمنا أي مقولاتي سأل أين دلين إحنا سلامنا ندلي نتقرأي نمبراس أبز جورو من ساعات صلاتنا هذو تقرأي خميل نامكته خمس مسألة حزون أنت عينت أجمعت يقعد وخمس الله بزرزر قريو الله جلس أيو حراوزيك تحزلوا صلاتنا سي صلائها كاون لعلي كافت حز جورو وزلون لعلي نمجبار نمفز أمون من دحريته يولي أزيس جلس أيو أتمي خاب بمجزاء بتأيت بمقتال تغلال خالوت كونتاتون بمفز أم ندحريت أيولون سلازي تحصر بزبالة كورم زقرو حسابات صبويو حدر سماعتاتنا تايو خليته نجاريو نتقرأه قبض نزمات أون نخي قبض تودي فكا بممكات حدا نايتهم سماعتات حدريو أفتقرأي زني أنا سوي سربانتي هون أمارا رحقا حزب تقرأي أمداي فتحي أمداي مريت أمداي محدرانا أمداي سدرا سوات فتحي نابوخي مخارت زي خونس فتح النار خدو مسمقبار مسنايت أرجع زينا يكون أرى كرافشين زخونو من قصاصات ناهزو هافتي ناهزو كوعل بمقبار مريحنة بمهاب ناي حدنتنا بوزمدا زي أبيلكاخ عندنا نحدنتنا زشرشرو قالي تتقاماي زخونلو قالي تتقاماي زي قورو زي خونلو خونتات نخيف التر توم سماعتاتنا حدر هي ومن حليفهم يوم مالتي سلازي حزي أفتاوشتي صلاة خيومنا أنا نموقع أو زبالو قزية اتهزو خعا أوشتنا بعرسنا اسكعت حتى بزني أنا محداراتي هون سوي سربانتي هون ناي فتحي شجر بخيات اليوم ناي مريت بخيات مكران اليوم ناي هافت تقراي نفتخو علو زقبا ناي زي مو عالنيوم تا بمخنيات قالسو نايتهم مسواتي زمزقت سلامون بأقبال ناي زي متقامون يوم فتحاو زخونا ناي تسرحت تاتنا ناي هافت تدق أماي مسمخوان زلو خونتات سلازي زوم كم زيو مسألة خونتات نحنا ون لأخت وسيدنا أو زحز مارتي بتحرقز نامكتنا بتحرقز كعا تهزمنا العلتاو ناورو أمن قصاصاتو فتحن غيس إنك عندنا مريحنة نهامنا بمخار أنصار أمن تاي درجة أنا زني أنا زبل أفتو بانر قرب نيرو راح نتمخته راح يكون تنتقرب يقبانير سمعتات ناس بكل مراي هزبي فتح ركب سلام ركب عندنا خا خبرسو ونزمصخ عندنا حد نوتات أنا خير توديو نخمكت مقبار تأساسيرو زهاونا حدرس رزقنا هذه نفتا مخته راح تقرب زلاسي هذه حزب تقرايسي يبكي يزلو يزلكم زلو سدراسو سي نبيت مزجاجة خيدا نفتح خيدا نبكالي خيدا نمبرهت خيدا نبكالي خيدا نبخيت يات ملسلا قبوا نازل على درجو يبص حنيا حزن زخونتات زيون تناي سماعتاتنا حدري بدن بتسوي سربانتون توديو بتحرقصون قعصنا نزدلي نامكته بتحرقص كعا اوشنا نحنا نفطرو زلنا صقماتون كما غير خمكت خقالس كم زغبو
أتأساسيرو تبانل كقرب نيرو زبل رئيتون حوس حتون مبري مهاب يدليو تمس مخته تأساسيرو تقلال لازق أروجن ياو خالق من مارسي كم زيبلنا بمسرته تم دقسنا زمزو كنسرح كنسرح كم زلنا زقروا حساب أنا أقبله نتحدثنا زرقاقز حساي نحناسي أفتمر حنتون تايمسيلكم هذه نزوهم مسألة قعدة أو أرسون استفعل عليه أجمع كقات كله سخيني الكعب مردة حد النزفتر الخونتاتي عبي ترجم زوها ونيرو سلذي تم بانداتات نهز تقرأ حيدهم مسألة تبيلهم كم زجور زلوا اليوم أفتو زحالة في عدك أو أرسون كو ناي تقرأ بانداتات كويم كادرة شقويا ناي كيف الهزب تقرأ وي من سي تقرأ وديومه أفسمي نسكع قدام عدمي لك أو يتقاري له خم ناي تقرأ واي زمسلو بانداتات كانت أيقات أمنا كن مكتم كلنا حدق زي ترمسي سنعلم هاديمم زبل خنثات نيرو حزون بكين بك الخوني خيل بسلطان رف خوني خيل بستفعل على مجدي نتقرأ حيدهم عندنا مستخوينهم كتفونا إنك سأوصلهم زيك إرم حزون كم ناقور زمسيهم حزون خن مكتم لنا زبل نجار حد نجاريو توصلنا مبرهن مهاب نقولو تناوش تعامنا يوصلنا زبل من مترتريول نقولو ملو تناوش تنعاقمي الناس على أي كن مكت كابس على أي كندحن على زي ولا كاب كنفتر نتوينا توصاني ناوش تعامنا أي مالتي تناوش تعامتاتنا بستفعل عليه مخنيات بوليتيكاوي إيكونوميكالي أوشتن أبدقن بزفتر الشرحي ناتقود أمزيد تناوش تعامنا حزي نزلنا له مدرخ كنوسح زتخفله بوليتيكاوي مسوعتاتن كساراتاتن ماليه يقولون مال أوزو ناي سلسة عمت ناي جزيو من محدار ناي بريتيرا وعلينا زاتنا يوعلي زتفتر مسكلكل زتفتر ناي حدنتنا مشكل قال مورد ننوع الخام مترطار موققاس مودة تايول بقندو ناي صلاحيو نوزي زي تكبر دما ناي وشتن كاوشتنا زخدن صلاحيو مال كلتي صلاحي بايزو أو ربحا صرا حزب تግራይ صرا ربحا حزب تግራይ دوق ساع زله صلاح حزب تግራይ ስለዚህ ትውሽጣው ዓቕምታትና ኸምዚ ልና ተጎድአ መጽዩ አንቶ መጀመሪያ ከቀርብ ከለኹን ጸጋ ዝወልኩ ሕዚ ናብ ዝተወደበ ናብ ሓደ ሱሩዕ መንግስቲ መጺና ኣለና ሰናይ መምሕዳር ከተረጋገጽ ሓድነት ክትፈጥር እዚኦም ኩሎም ክትገብር ማእኸላውነት ክህልወካ ኣሎ ሰለስተ ዓመት ማእኸላውነት እዩ ዘይነበራ ትግራይ ቤት ምኽርና ይመለስ መንግስትና ናብ ቦቱ ይመለስ እንትበሃል ተለማ ንማለቱ ኣይኮነን ስርዓት ንትከል እዩ መንግስት ምህላው ስርዓት ኣሎ ሰለስተ አካላት እዮም ዘለዎ መንግስቲ ሰለስተ አካላት እዮም ዘለዎ ሕጊ ፈጻሚ ሕጊ መውፀይ ሕጊ ተርጓሚ እዚኦም ሰለስቲኦም ተናቢቦም ተዘይሰሪሖም ስርዓት ዝበሃል ኩሉ ይኽእል ጊዜያዊ መንግስትማ ብተፈጥሮ በርዝ ዲፌክት ኣሎ ኢና ንብሎ ምክንያቱም ሰለስተ አካላት ምምሕዳር ጥራሕ ዘለዎ ጊዜያዊ ምምሕዳር ማለት ማ ታ ምምሕዳር መድያ ዘላቶ ናይ ፍትሒ አካላት ዝሪእሉ ትካላው ቁመና የውልን ትካላው መስርሕ እውን የውልን ክልላዊ ቤት ምኽሪ የውልን ዝውስነሉ ዝሪእሉ የውልን ስለዚህ ብባህሪኡ በርዝ ዲፌክት ኣለዎ ንብሎ መንግስታዊ መዋቕር የውሉን ሓደ ክንፍ ጥራሕ ነይሩ ሕዚ መንግስትና ይመለስ እንትበሃል ተሎ ስርዓት ንትከል እዩ ብመሰረቱ ስርዓት እዩ ሰለስቲኦም አካላት ኣለዎ ሰለስቲኦም ሓቢሮም ይሰርሑ ነንዋዕሎም ድማ ይጠያየቑ ናይ ፍትሒ አካላት ኣፍታ ማእኸል ክረአዩ
ፈጸምታ አካላት ብዝፈጸምዎን ብጽቡቕ ዝፈጸምዎን ብዘጉደልዎን ኣብ ኣኽራዮም ትቤት ምኽሪ ናፈለ ብኣግባብ ዝተሰርሐና ኣፍሉጦ እናሃበ ዘይተሰርሐ ድማ ክስርሐና ገበረ ስጉምቲ ክውሰደ ኣለና ብዝግባእ እውን ስጉምቲ እናወሰደ ክኸይድ እዩ እዚ ኢቱ ዓንቶ ግዚያዊ መንግስቲ ካብ ግዚያዊ መንግስቲ ወፂናስ ናብ ስሩዕ መንግስትና ምምላስ ጸጋ እዩ ዝበልክዎ እዞም ዕድላት እዚኦም ስለ ዘለዉ እዮም ማለት እዩ ሓታትን ተሓታትን ኣለዎም ሓቢሮም ይሰርሑ ሓቢሮም ድማ ይጣየቑ ስለዚ እዚ ምህላው ዝፈጥሮ ዕድል ኣሎ ሰናይ ምምሕዳር ባይዘይ ሰናይ ምምሕዳር ኣብ ዝተፈላለዩ ሚድያታት ወይ ብግዛዕ ብኣካል ኩልና ንፈልጦ ኢና ሕዚ ናይ ሰናይ ምምሕዳር ሽግር እዚ ኢልካ ቆፂርካ ዝዝረብ ኣይኮነ ኩለ መዳይ ኣብ ዝኾነ መስሪያ ቤት ተሓደ ካብቲ ሓደ ክገድድ ይኽእል እዩ ተሓደ ካብቲ ሓደ ክሕሽ ይኽእል እዩ ኣብ ዝኸድካዮ መንግስታዊ ግልጋሎት ሕዚ ግልጋሎት ምርካብ ከቢድ ፈተና እዩ ህዝብና በብደረጃኡ ዘሎ ኣብ በብደረጃኡ ዘሎ ግልጋሎት ኣብ ዝደልየሉ ከባቢ ኸይዱ ምግልጋል ብጣዕሚ ይጽገም ዘሎ ብጣዕሚ ይጽገም ዘሎ ጥራሕ ዘይኮነስ ተስፋ እውን ይቆርፅ ኣሎ ሶ ካብ እዚኣ ክነውፅኦ ክንክእል ኣለና እዚኣ እውን ሓንቲ መኸተ እያ እዚኣ እታ ፊልሞና ዝበላ ንጸላኢ ጥራሕ ንምምካት ዘይኮነስ ንውሽጥና እውን ንርአ ዘለና ንውሽጥና ብዝረኣና ቁፅሪ ኢና ባይዞ እናተሰሓልና ንኸይድ ንውሽጥና እናተዓራረና ብዝኸድና ቁፅሪ ኢና ህዝብና ኣብ ሓደ መርበብ ንዕስል ህዝብና ኣብ ሓደ መርበብ ዕሲልና ብዝጠንከርና ቁፅሪ ኢና ናይ ደገ ጸላኢ ንቕንስ ወይ ንምክት ወይ ነጥፍእ ሶት ናይ ውሽጥና ክረአ ኣሎ ምስቲ ናይ ደገ ማዕረ ማዕረ ክረአ ኣሎ ዝተባሃለ ትኽክል እዩ ካብቲ ናይ ደገ ንላዕሊ እቲ ናይ ውሽጥና ሓደጋ እዩ ንኣና እውን ፈተና ዝኸውን ከም ህዝቢ ከም መንግስቲ ከም ውድብ ፈተና ዝኸውን እውን እቲ ናይ ውሽጥና እዩ እቲ ናይ ውሽጥና እንድሕር መሊኽናዮ እቲ ናይ ውሽጥና እንድሕር ናብ ስርዓት መሊስናዮ እቲ ሓድነትና ብኡ ኣቢሉ ክመጽእ እዩ ስዋኣት ንፍትሒ እዮም ተሰዊኦም ትኽክል ህዝብና ፍትሒ እዩ ዝደሊ ሶ ፍትሒ ክረክብ ኣሎ ናይ ፍትሒ ጉዳይ ብደንቢ ክረአ ኣሎ ሕዚ ናብ መንግስትና ተመሊሰሉ ሕዚ ባይዞ ክልላዊ ናይ ፍትሒ ምንቕናቕ ክግበር እዩ ክልላዊ ብዝተወደበ ኣፍቲ ጀሚርካ ኣፍቲ ኣብ ሓደ ግዛዕ ዝኸውን ኣይኮነን ሕዚ ክልላዊ ናይ ፍትሒ ምንቕናቕ እዩ ዘድልዮ ሕዚ እዚ መንግስቲ ክገብሮ እዩ ቀረባ ግዜ ኩልና ድማ ኣብዚ እጃምና ክንወፃ ኢና ኩሉ በቢ ትመሪሕ ጥራሕ እምበር ትማዕበልቲ ህዝቢ ትማዕበልቲ ተውዚ ዝኒሄ ተቓልሲ ብላዕለ ክትውላዕ ኣለዋ እታ ማዕበል ትመጽእ ግን ካብ ታሕቲ እያ እታ ፍትሒ ንህብ ንኸልእ ንሕና ኢና ኣብዚኣ ኢና እኒና ስለዚ እታ ቃልሲ ምውላዕ እቲ መንግስቲ ክውላዕ ኣለዎ ኣብ ቀረባ ግዜ ናይ ክልል ዝተወደበ ናይ ክልል ናይ ፍትሒ ናይ ሰናይ ምምሕዳርን ምንቕናቕ ክካየድ እዩ እታ ማዕበል ድማ እዚኣ ዝኒሃ ካብ ባዕልና ጀሚርና ከመይ ነገልግል ኣብ ከባቢና ዘሎ ከመይ የገልግል ብየማንና ብጸጋም ዘሎ ከመይ እዩ ዝብል ትብል እንተወሊዕና እያ እታ ማዕበል ሓቢርና እንተሰሪሕና ኢላ እታ ፍትሒ ክነምፅኣ ንኽእል ኢና ንኽእላ ኢና ድማ ንኽእላ እያ ኣብያትና ዘላ ስለዚ እቲ ውሽጥና ባይዞይ ኩሉ ግዜ እያና እናተሰሓልና ክንከይድ ዘለና ነኒ መድረኹ ዝፈታተኑ ቡድሆታት ከጋጥሙና እዮም ግድን እዩ ነኒ መድረኹ ተሕዝናዮ ፖለቲካል ኢኮኖሚ ትግራይ ኣካብነት ፖለቲካል ኢኮኖሚ ልዕልና ስለ ዘሎ ባዕሉ እቲ ፖለቲካል ኢኮኖሚ ይደለናዮ ትሕዝ ዝኒሆ ፖለቲካል ኢኮኖሚ ንኽራይ ኣካብነት ተግባርን ኣተሓሳስባን ዝተቓልዐ ስለ ዝኾነ ካብ ንልምዓታዊ ኣተሓሳስባ ንኡ ዘዳለወ ስለ ዝኾነ ንትግራይ ኣካብነት ዘተሓሳስባ እዚ ኩሉ ግዜ እንተዘይተቓሊስናዮ ኩሉ ግዜ ካብ መድረኽ ናብ መድረኽ እናተቓለስናዮ እንተዘይከይድና بمسارة البوليتيكال إيكونوميك ساعة غير فتنا هوينو كأصلي مالتي. سليس البوليتيكال إيكونوميك غير تهوينو زي يقارص نيوشتنا سرية كالسن يدلينا زي يقارص. سلازي أمام مدرخو حدشت حسابات الناموسو حدشت معوالات الناموسو ثم دحرات الحساسات ثم سقبات ناتقرفو مع علاء مالتي. بوهريو بروسسيو مع علاء. قلقالتس مع علاء كاب جزينا وجزي
تنا حزبنا طلبون نوسخ إذا غيت نايل قالوا طلب نزو طلب زي زملس مريحنا تدما ببجزي مفتار مسحل مرأي دل زين مقبر وشتخاب زي يقارز قالسي مرأي دل استحالة تخكري كم يخون زلوا كم يدما خون كم خون منجستن ودبن حزي زحزوه أجندات هتلو أو كربا جزء أو زجمر كل لاوي نايسن ناي محدار ناي فتحن من نقنا كايدي كلنا دما جامنا خنواس أوزي بزقات أمزي صاوعيته يقرب مالتي حدنت زفتر أمت كلاوي مسرته متكلي حدنت حدا عينة علامة حدا عينة التحساسوة حدا عينة ديليت مزهل وكاي حدنت زمز أفتكر هيك تفتر تخيل هذه حدنت كفترة لنا زقبان أجندتها وسناتين أو كرايسيس نازل لنا نتن كرايسيسنا كندي لألاو جزءاتنا مملاسن تفانا قلت نمربت مملاسي أوزي أكسع عسلة دليتو بوليتيكا تحسسوا يحلو دليتو ناولك دليتو يحلو أوزي أن زي حسب جن أوزي أن زي هلو جن تقرني أصل استزارة وترح من تحد نتايلك موسيقى الله فريد خل نهسل الفاي مال كليري نهسل الفاي لألاو جزءاتنا تفانا قلتنا نبوت أم مملاس بوزي إذا حيش بوزي باي حيش بوزي خبون زبل حسابات انتهى اليوم زيهم متعرقي كالي مغنياتهم أفتو مسارة عندي أحد نازل لنا مالتي تنقول فينا هزب تقرأي حزب زي أني ننتهلنا زخونة تقرأي بزي أنك عسل خلالو بوليتيكاوي أتحساسوا بزي قد بوليتيكاو ديليتو بزي قد ناي تقرأي حطو لألاوي جزءات مملاسن تفانا قلتي نمربتهم مملاسن هلكي هزب تقرأي دوم بالنيا هلونا هزب تقرأي من رقاقاسي أنتهلنا أبزيئة تزخي الآن إيش تيتأثر زدربي دليتو أتحساسوا دليتو عقمي هالوا أو زي حد نتك فترة غليها أكم زي زل حزي كم زي الزلا أبزي أز عسلا ودبات حبيرهم يصرح له بمنجستي تماقيلهم يصرح له مالك ولا فتناي ولا دب حدش ناي كابين يريهم من دخينكم أو أزلوا أب لألاوي نت أبزان متكل ناي تقرأي نت عسلا ودبات بوليتيكا ودبات حبير نفت كابين تافت حدش ناي منجست كابين تتعيشهم يصرح له مالك سوزي حدنت أوزي أزي عسل أرزي أزهونه جن تقرأي سلازهونه مزيت اللافن ناس على الفاي سلازي من تسلم تراهيلو كله نحد نمسايو يبان زمس أكاد حساس واي ديليت نايت هزبي سلازي أفتنا ديليت هزب مسارته وناي ديليت هزب تقرأي كسع زي تفعل لنا مزخونه كوفيلنا فلاليات ناس بيونا زأنح انتهالي ونزنحنا نهيز بشق نايت قراي واني نقدم تجارنا مغاد نصرح لنا نصرح نزو مسانا كنصرح ليناون نوح رعقات قلناون كنقورينا أبزي أزي مس بسلال فاز في الليل ما تصير حزبي دليتو يخون تصير حزبي نايدم بفلا افتادم بيخون نحن افتادم بنا نخون ماله سلازي تو ناي مختنا بايزوي نارش انت فتيري سلامينا ندل زولمات تنك سلام زخوني عتقنا ململه هوبل تسلف وصا عمس نابل سلام يزيد او حنت ميديا نغوتيس تسلف وصا عمس يلكام يبلمو اقامشت مصي خاص سلامينا ندلي سوزو بوليتيكاو شرح زيون بدن بينا هنغنزو زلنا دحر كاين مكت حدا خاين خون لا ألاونتنا خاين رقاقص حزبنا تفانقل حزبنا نبوتو كاين ملز نارشين يفتر سلامينا ندلز بلنا حاسوت نارشين يفتر هزق عقفاز بال نارشين يفتر مالت حزب تقراي زقفف كويلن اخل مغنيات كله نخسلف اخل مغنيات كون يشفشف يموت كله كي يموت لمسلافس انتي مكفاف يدلم انت اجنده هون كاين مكت كاين سلف حدا خاين هون نوعلنا خنطراطر بستود سرح زلو سرحي زيدو ما بستود انا نقالسو زلنا لنا نقالسو لنا ما انت خاين مكتي كم حزب كنمرسي كونه تواهيلي مدبوتي لي سرح زلو سو يلي يكونن نقرا منقد يكونن
ስለዚህ እዚ بتግባር በተሐሳሰባ ክንቃሎሰ ኢና ዘለና ኮነ ተባሂሉ ከይንምክት ኢድናን እግርናን ኣሲርና ንጸላኢ ክንምብርካ ዝግበር ዘሎ እዩ ሙዚ ምዝገብር ሓይሊ ትቃሎሰ ኢኻ ይትደራደሩ ሙዚ ሓድነት ክትፈጥረ ይትኽእልን ስዕርካ ኢኻ ሓድነት ዝረጋገጽ سو حدنت أمت كلي زفتر أبديليتنا هزبي أم مسارتنا هزبي ديليتات يوم حدنت زفتر وزبل وصاد كدليو ميدياتات بايزوي ببهاريو ميدياتات ناي بوليتيكا صلوا ينزخنا ببهاريو ناب سلطان زخنا عيلي لمعته حيلي مصي ناب سلطان تمصي مو ناب لمعت انتو علون ناي لمعت حيلي ان ميدياتات صار لمعت صار هزبي ناو سلطان تموصيمو ناوزين تسليفون صار حزبي كونه اقدني سلازي ميدياتات بوليتيكال ايكونومي زوسنن تزنيو وانو بوليتيكا هونتات يزوسنن سلازي تزنارس تزرغ ناي تግራይ بوليتيكا كم علمني زريغون ميدياتات كم علمني حزو هونتات نور مستملسه رأيوا عند حسن ميدياتنا جميرا أزلوا يترفني حزون أب شوفانو أب تقرأتو أب صليتو استرفنا جروا على هاللو كن حز تجمير زنيا أكل نايت خمت أكل نايت لمعت وين كان يمخد سو بوليتيكا إزالون بوليتيكا تعري ينزعر يا ميدياتات بوليتيكا تحمم دم خحمة باريوي نمين الميدياتات هاي بلان جن ميديا هذي والصاني سو تجمامي روزنيو صبوق ناي ميديا تتناغيرو تقصيلو صبوق جماري إذن يفت ميديا تات بوليتيكا تعرز عري مخانو مرئي تن ميديا تات نين مالت استرفو نقر لدو خاون لعلي معد كم تخول له كل صراحتنا استرفو أفت ميديا تات استرفو له تجمام راقن صبوق يزويل نقر وسيدنا كالرئز اللو يبقى صال نت زويل يكبل مكالس أنفتنا قلسي مثل عرسو سانينا مرغازي تقرايت سعر إلنا يوم تسوي أمزلنا مثل عرسو سانينا مثل عرسو سانينا كما يراغز هيزو سانيد لي ماس كما نهيزو ساني زد لي والا كنت غنا كمودب كمنغستغن مثل عرسو سانينا مرغاز مقالس انفتنا نسي كوم ينيرو حز دما بزلا عليه معويلو مالتي يمعبل تخونتات بوليتيكا خونتات زفطرو تحزني هونتات فترة دما يمعولو مالك كم مسرته ما قصي قالسنا كم مسرته مثل عصو سننا مرغاص ينيرو جن حززلو مزلو بوليتيكا هونتات دما بتعمي بدنبي عميقا كالرأي غورو مالك سو خما قصي زي توسد ما جن ماس كمي بخمي زلجن أبز خنا مدرخ أو حتير مدرخ أو جزع سوسنا يكون لنا حزب وسانة نهي كل باب درجة أزلوا محور سريته وسانا يدلي بمسارات جن مقالة سأنفتنا جن مثل عرسو سانينا مرغاسين زنا رأيو نزيجنا أنا خيرنا لما نابزل على جاف مبصحي وزخون زبل سلازي تو استبحالات نوشتناون زيهم رأينا بتتجميروا زلا حزب منجستي كل فسرحه تمخاته ممرح معرة تاني مخاته دما سنة محدار من الرجازة معرة فتح من الرجازة تحتات النت من الرجازة تحتات النت تطيق النت اندحر هاليو كل سب زخلا يسرح فتح ما يلات فتح الممصامة تحتات النت نبلع لك مسألة تحتات النت اندحر هاليو مرئيتنا نساء كل نسرحن سرحتنا مرئي ناقرنا بتحتات النت ندوسيدنا يو نفتحنا زين فتحنا قريلا نبوته ملاس قليل فتاني يكون برقص جن تودينا من قصد بتهزي جميل وازلو تودون انت قصلنا يا كتعريا سلازي كل في ناي من قصد حزي ناي ممسع نايت بيت مهر وانا ممسعون أبب درجة أزلوا بيت مهرتات موبلايز غيرو أبب خباب يزول سناي محدار كفتح أو أزلوا مريحنات كتيق وين أفتح بوتو خاتو خجلجل زي جلجل توين ما خجلس بزا جلجل كتكا بزيء نافل يا زخدالو عدل
ክፈጥር ቤት ምክር ምህላው ዚ ወሳኒ ማለት ነትፈጻም አካል በዚህ አናጠየቀን አቦተው ከእትዋይ እንተን አብያተ ምክር በደረጃ ዘለዋሞ ተስተፋለ ተከክልዩ ስለዚህ ያው ቀረባ ጊዜ ናይ ፍትሒ ምንቅና በትግራይ ደረጃ ክጅመሪዩ ናብ ኑር ቦታ ክምለስ እዩ ዝብል ክስታይ ዘለንሞ ይቀኒለይ ትሕዝቶታት ሚድያ ወይን ስለተከታተሉ ነመስገን በበእዋኑ ዝፍነው መደባት ወይን መከታተል ሳብስክራይብ ላይክ ሼር በመግባር ቤተሰብ ሁኑም ሁሉ ሃናጽ ትብሉ ወርእይተኹም ክንቀበልና ሚድያ ወይን